ፊልምና ዝጅምር ብዙሓት ዝተዓጠቑ ወዳት ካብ መኪና ወሪዶም ብዙሓት ሰባት እናቐተሉ እዩ። ንብዙሓት ወዳት ሓደ ብሓደ ምስ ቀተሉ፣ ሓደ ካብቶም ዝትኩሱ ነበረ ሰባት ሻንጣ ልዒሉ ናብ መኪናኦም ይኣትዩ። እቲ ምስሊ ተቐይሩ እውን ናብ ሃሪ የፋልጠና። ሃሪ ኣብ ምድቃሱ ኮፍ ኢሉ ብጣዕሚ ከም ዝተረበሸ ንርኢ። ኮፍ ኢሉ እንከሎ ደብዳቤ ይመጾ። እታ ደብዳቤ ከፊቱ ክሪኣ እንከሎ ሓድሽ ነገር የለን ዝብል መልእኽቲ ጥራሕ የንብብ። እቲ ደብዳቤ ዝለኣኸሉ ሰብ እውን ሃንደርሰን ይበሃል። እዛ ደብዳቤ ሃሪ ካብቲ ዝነበሮ ዝበለጸ ተናድዶ። ካብቲ ኮፍ ዝበለሉ ዓራት ተሲኡ ካብ ታሕቲ ናብ እግሩ ካራ ዝተኣሰረሉ ወንበር ስሒቡ ንላዕሊ ገጻ ይተኽላ። ሃሪ ምንባር ሰልችዎ ነብሱ ንምጥፋእ ከም ዝሓሰበ ግልጺ እዩ። ይኹን ደኣ እምበር ክንድኡ ዝኣክል ስለ ዘይጨከነ ሓሳቡ ቀይሩ እታ ወንበር ናብ ነበረቶ ይመልሳ። ኣብ ጥቓ መስኮት ኮፍ ኢሉ ንብዙሓት ሰባት መሳርሒ ትሸይጥ ሰበይቲ ምስ ሓደ ወዲ እናተስማዕምዐት ይሪኣ። ድሕሪ ጻንሒት ሃሪ ናብ ክሽነ ከይዱ ኤማ ምግቢ እናሰርሐት ትጸንሖ። ግን ንዓኣ ምንም ከይተዛረበ ባዕሉ ንባዕሉ ምግቢ ሰሪሑ ምብላዕ ይጅምር። ኤማ ጽቡቕ ከም ዘየሎ ኣስተውዒላ ንሃሪ ንኽትዛረብ ካብቲ እንዳ ክሽነ ቡና ሒዛሉ ትወጽእ። ንምንታይ ከም ዝኾነ ግን ኣብ መንገዲ ምስ በጽሐት ሓሳባ ቀይራ ገዲፋቶ ትምለስ። ድሕሪ ሰዓት ሃሪ ናብ ሓደ ቤተ ክርስቲያን ከይዱ ምጽራይ ይጅምር። ምጽራይ ወዲኡ ኣብቲ ቤተ ክርስቲያን ኮፍ ኢሉ መጽሓፍ እናንበበ እንከሎ ሓደ ወዲ ብድሕሪቱ መጺኡ ጥይት እናተኮሰሉ ሓሊሙ ይትስእ። በዚ ኣቢልና እውን ሃሪ ብሕሉፉ ብጣዕሚ ከም ዝተጎድአን ኣብ ውሽጡ ዝርብሾ ነገር ከም ዘሎን ንፈልጥ። ብሰንኪ ሕልሙ ሃሪ ደጊሙ ነብሱ ናይ ምጥፋእ ሓሳብ የምጸሉ። ናብ ጫፍቲ ቤተ ክርስቲያን ቀዳማይ ደብሪ ደዩ ንኽጸድፍ እናተዳለየ እንከሎ ብሓሳቡ ናይ ስድርኡ ትውስታታት እናመጸ ይረአዮ። ሃሪ ስልኪ እናተዛረበ እንከሎ ሰበይቱን ጓሉን ጽርግያ ክሸግራ እናኸዳ፣ ሃንደበት ግን ብፍጥነት እትጓዓዝ ነበረት መኪና ንኽልተኤን ምስ ገጨየተን ከይደንጎያ ይሞታ። ሃሪ ናብቲ ሓደጋ ዝተፈጠረሉ ቦታ ብድንጋጸ እናጎየየ ይኸይድ። ኣብኡ ደው ኢሉ እቶም መኪና ዝሽፍሩ ነበረ ሰባት ክሪኦም እንከሎ፣ እቲ ፊልም ክጅምር እንከሎ እናዘረፉ ዝረኣናዮም ሰባት እዮም። ካብቲ ቦታ ብፍጥነት ክኸዱ እንከለዉ ሃሪ ኩሉ ነገር ብምስኣኑ ምሕዛን ከይኣኽሎ ምንም ከይመሰሎም ሓዲጎሞ ምኻዶም እውን ብጣዕሚ ይሓርቆ። በዚ ትውስታ ኣቢልና ሃሪ እንታይ ከም ዝረበሾን ነብሱ ንምጥፋእ እንታይ ከም ዘሕስቦን ንፈልጥ። ግን ሕጂ እውን ድፍረት ኣይነበሮን ንገዝኡ ይምለስ። ኣብቲ ኣፍ ደገ ግን ኣብ ፖስታኡ ሓድሽ መልእኽቲ ከም ዝኣተዮ ርእዩ ኣውጺኡ የንብባ። ሕጂ ግን ሃንደርሰን ዓበይቲ ዜናታት እዩ ሰዲድሉ። ሰበይቱን ጓሉን ዝቐተለት መኪና መን ይሽፍራ ከም ዝነበረ ሓበሬታ ስለ ዝረኸበ ቀልጢፉ መጺኡ ኣብ ዝኾነ ቦታ ንኸውግዖ ንሃሪ ይሓቶ። ምንም ግዜ ከየጥፍአ ሃሪ ሃንደርሰን ንኽረክብ ናብ ሓደ ካፌ ይኸይድ። ሃንደርሰን እውን ብዛዕባ እቶም ቀተልትን ዘሪፎሞ ዝኸዱ ነበሩ ቅርሽን ብዙሕ ሓበሬታ የምጸሉ። መሕቢኦም ኣድራሻ ኣብ ወረቐት ጽሒፉ ንሃሪ ምስ ሃቦ ሕማቕ ስራሕ ዝሰርሑ ሰባት ስለ ዝኾኑ ብጣዕሚ ተጠንቀቕ ኢሉ ይነግሮ። ሃሪ ንሃንደርሰን ኣመስጊንዎ ናብቲ ዝተባህሎ ቦታ ክኸይድ እንከሎ እንዳ መስተ ኮይኑ ይጸንሖ። ግን ሃሪ ኣይተመለሰን። ናብቲ ውሽጢ ኣትዩ መስተ ይእዝዝ። እቲ መስተኣናገዲ ሓንሳብ ንድሕሪት ግልጽ ምስ በለ ሃሪ እቲ ዕድል ተጠቒሙ ናብቲ ድሕሪ ባር ይኣቲ። እቶም ቀተልቲ እውን ብዛዕባ ናይ መጻኢ ስርሖም እናተኻትዑ ተሓቢኡ ይሰምዖም። ወግዖም ሰሚዑ ሓደ ካብቶም ሰባት እውን ገጹ ምስ ረአየ እቶም ዝደልዮም ኣለዉ ሰባት ንሳቶም ምዃኖም ርግጸኛ ይኸውን። ተወሳኺ ነገር ንምፍላጥ ናብታ ውሽጢ መኪንኦም ኣትዩ ይሕባእ። እታ መኪና ጉዕዞ ጀሚራ ሃሪ ድምፁ ከየስምዐ ናብ ዘይፍለጥ ቦታ ምስኦም ይጓዓዝ። ኣብ ሓደ ቦታ በጺሖም ሃሪ ካብታ መኪና ምስ ወረደ ተወሰኽቲ ክልተ ወዳት የርኢ። እቶም ክልተ ወዳት እውን ካብቶም መኪና ዝሽፍሩ ነበሩ ሓደ ኮይኑ ይጸንሕ። ቀስ ኢሉ እናሰምዖምን እናተኸታተሎምን እንከሎ ክልተ ኢዶም ዝተኣሰሩ ሰባት ሒዞም እናሓለፉ ይሪኦም። እቶም ክልተ ኣሲሮሞም ዝወፁ ወዳት ሽጉጥ ሂቦም ነቲ ሓደ ንኽቐትሉ ይእዝዝዎም። ስለ ዝኣበዮም ግን ንኽልቲኦም ብመስካሕክሒ መንገዲ ይቐትልዎም። እዚ ሕማቕ ኣቀታትላ ዝረአየ ሃሪ ደንጊጹ ካብቲ ቦታ ብፍጥነት ይሃድም። እዞም ሰባት ካብቲ ዝሓስቦ ንላዕሊ ሓደገኛታትን መፍርሕን ኮይኖም ስለ ዝጸንሕዎ በቲ ደረጃ ብፍጥነት ይወርድ። ንኸይፍለጥ ቆቢዕ ገይሩ ኣብ ሓደ ቦታ ኮፍ ኢሉ እንከሎ ብመሳርሕቱ ብጣዕሚ ዝተናደደ ሓደ ካብቶም ሰረቕቲ ብቕድሚኡ ይሓልፍ። ብዝርእዮ ነገር ብጣዕሚ ዝደንገጸን እንታይ ከም ዝገብር ብደንቢ ዘይፈልጥን ሃሪ ስቕ ኢሉ እናረአዮ ይጸንሕ። ካብ ስቕ ኢልካ ምሟት ሕነኻ ፈዲኻ ምሟት መሪጹ ግን ንገዝኡ ተመሊሱ እታ ሚጥዋ ነበረ ናይ ሰበይቱ ቀለበት ናብ ኢዱ ኣእትዩ ናብ ዕዳጋ ወሲዱ ይሸጣ። እቲ ቅርሺ ሒዙ ናብታ መሳርሒ ትሸይጥ ጎረቤቱ ይኸይድ። እቲ ቅርሺ ሂቡ ጽቡቕ ነገር ንኽተምጸሉ ይነግራ። ኣብቲ ዝቕጽል መዓልቲ እታ ሰበይቲ ንሃሪ መሳርሒ ዝሓዘ ባኮ ትህቦ። ተቐቢልዋ እናጎየ ናብ ገዝኡ ኣትዩ ከፍታ ኣሎ ሽጉጥን ጠያየትን ይረክብ። ሃሪ ፕላኑ ንምጅማር ዘድልዮ ዕጥቂ ኣማሊኡ ኣሎ። ፍርናሹ ኣብ ሓደ ጸግዒ ጠጠው ኣቢሉ ምልማድ ይጅምር። እታ ሽጉጥ ጥይት መሊኡ ብሓሳቡ ናይቶም ስድርኡ ዝቐተሉ ሰባት ገጽ እናረአየ ምትኳስ ይጅምር። ሕልናውን ኣካላውን ምድላው ሙሉእ ንክኸውን እውን ስፖርት ምስራሕ ይጅምር። ቅድሚ ምጅማሩ ዝሓስበሎ ንምግጣም ሓይሊ ንኽህልዮ ይጽሊ። እናፈርሐ እውን ናብቲ ቅድሚ ሕጂ ነቶም ቀተልቲ ዝርእየሉ ቦታ ይኸይድ። እቶም ቀተልቲ መኪና ተሳፊሮም እናኸዱ ምስ ረአዮም ዝተሓበአ ሓሽሽ ክረክብ እየ ብዝብል ተስፋ ናብቲ ውሽጢ ገዛ ኣትዩ ምእላሽ ይጅምር። ኣብ ውሽጢ እውን ካብቶም ቀተልቲ ሓደ እንከይረአዮ እናተንቀሳቐሰ ይጸንሖ። ሃሪ ክቐትሎ ተዳልዩ እታ ሽጉጥ ናብ ርእሱ ምስ ጠቁማ ብፍርሒ ኢዱ ምንቅጥቃጥ ጀሚሩ ክትኩስ እንከሎ ነቲ ቀታሊ ይስሕቶ። እቲ እቲ ቀታሊ ማርክ እዩ ዝበሃል። ደንጊጹ እናጎየ ናብ ሃሪ ከይዱ ምበኣስ ይጅምር። ኣብ መንጎ ተባእሱ እውን ሃሪ እታ ሽጉጥ ወዲቑዋ እቲ ቀታሊ ብደንቢ ገይሩ ይቕጥቅጦ። ማርክ ኣብ ጥቕኡ ካብ ዝነበሩ መሳርሕታት ኣልዒሉ ንሃሪ ብተደጋጋሚ ኢዱ ይወግኦ። እቲ ቃንዛ ሓያል ዋላ እምበር ሃሪ ቀቲሉ ንኽኸድ እምበር ሞይቱ ንኽተርፍ ስለ ዘይመጸ እታ ሽጉጥ ብኽንደይ ግለ ኣልዒሉ ንማርክ ይቐትሎ። ማርክ ግን ገና ኣይሞተን። እናተፋሖኸ ኣብ ሓደ ጠረጴዛ ተጎዝጒዙ እንከሎ ሃሪ ብዛዕባ እቶም ካልኦት ቀተልቲ ንማርክ ይሓቶ። ማርክ እውን ይምሕረኒ ዶ ይኸውን ብዝብል ተስፋ ናብ ሓደ ገጠር ሓሽሽ ከምጹ ከም ዝኸዱ ይነግሮ። ሃሪ እታ ኣድራሻ ጸሓፋ ምስ በሎ ኣብ ደፍተር ይጽሕፈሉ። እቲ ወረቐት ናብ ጅቡኡ እናእተየ ትኹረቱ ተሰሪቑ ዝነበረ ሃሪ ማርክ ካራ ኣውጺኡ ክወግኦ ክብል ደጊሙ ይወቕዖ። ማርክ ኣብ መሬት ወዲቑ ብዘይፍለጥ ቋንቋ ንሃሪ እናተራገሞ ይጸንሕ። ሃሪ እውን ተናዲዱ ብሓጺን ገይሩ ንማርክ ደጋጊሙ ወቒዑ ይቐትሎ። እዚ ምስ ገበረ ግን ሃሪ ለካ ሰበይ ቀቲለ ኢሉ ሕማቕ ስምዒት ተሰሚዕዎ ነብሱ ከጥፍእ ይደሊ። ግን ከዓ ዘይወድኦ ናይ ሕነ ምፍዳይ ልእኽቶ ስለ ዘለዎ ግድን ከቋርጽ ነይርዎ። እናጎየየ እውን ናብቲ ቤተ ክርስቲያን ይምለስ። ኣብቲ ዝቕጽል መዓልቲ ሃሪ ንኤማ ኣብ ዳኽሽን ይረኽባ። ድሕሪ ነዊሕ ግዜ እውን ተቐራሪቦም ይውግዑ። እቲ ወግዖም ሮማንቲክ ተቐይሩ እናተቐራረቡ ክሰዓዓሙ ምስ በሉ ግን ሃሪ ድሕር ኢሉ እዚ ክገብሩ ከም ዘይግባእ ነጊርዋ ካብቲ ክፍሊ ይወጽእ። ንምሸቱ ሃሪ ተግባሩ ብጣዕሚ ስለ ዘሕፈሮ ደጊሙ ይቅርታ ይሓታ። ሕኑእ ንኽፈዲ ናብቲ ገጠር ንክኸይድ እውን ንኤማ ዕረፍቲ ይሓታ። ክዳውንቱን ሸጓጉጥቱን ኣኪቡ እውን ናብቲ ኣለውዎ ዝተባህሉ ገጠር ብመኪንኡ ይጓዓዝ። ኣብቲ ከባቢ ተሓቢኡ እናተኸታተለ እንከሎ ናይ ግሊ ኣየር ኣብቲ ዝተባህሎ ገዛ እናዓረፈት ይርኢ። ሓድሽ ሻንጣ ዝሓዘ ሰብኣይ ካብቲ ኣየር ምስ ወረደ ክልተ ካብቶም ቀተልቲ ደው ኢሎም ይጽበይዎ። እቲ ሰብኣይ ቅርሹ ምስ ተኸፈለ ናብ ኣየሩ ተመሊሱ ኣልዒልዋ ይኸይድ። ሃሪ እውን ካብቲ ዝሓስቦ ንላዕሊ ብዙሕ ነገር ከም ዝፍጠርሎ ይርድኦ። እናፈርሐን እናተጠራጠረን ሽጉጡ ጠቂሙ ናብቲ ከባቢ ይቐርብ። ክልተ ካብቶም ቀተልቲ ምስ ረኸቦ እውን ትንፋሱ ኣኪቡ ምትኳስ ይጅምር። ንኽልቲኦም ወቒዑ ኣብ መሬት ምስ ኣውደቖም እቲ ጥይት ሰሚዖም ካብ ውሽጢ ክልተ ተወሰኽቲ ቀተልቲ ይመጹ። ኣብ መንጎ እቲ ባእሲ ኣሚል ዝተባህለ ቀታሊ ንሃሪ ኣብ ማእገሩ ብኻራ ይወግኦ። ሃሪ ተቐንዝዩ ካብ መሬት ንምትሳእ እናተቸገረ እንከሎ ኣብ መኪና ተሰቒሎም የምልጡ። ንሶም ምስ ኣምለጡ ሃሪ ብሰንኪ ቃንዝኡ ዘየለ ነገራት ክርኢ ይጅምር። ኣብ መንጎኦም እውን ምስ ሰበይቱ ዘሕለፎ ጽቡቕ ግዜን ናታ መንፈስ ኣብ ቅድሚኡ ደው ኢሉን ኣብ ህይወቱ ወሳኒ ነገር ምስኣኑ ክዝክር እንከሎ ልዕሊ መጠን ከቢድዎ ብሓዘን ናብ መሬት ይወድቕ። ኣብታ ሰዓት ንሳ ግን ሃሪ ቀቲሉዮ ኢሉ ዝሓሰቦ ገበነኛ ከይሞተ ጸኒሑ ካራ ሒዙ ንሃሪ ክወግኦ ቀስ እናበለ ይቐርብ። ኣብታ ወሳኒት ሰዓት እውን ሃሪ ስለ ዝረኣዮ ሽጉጥ ኣልዒሉ ተኩሱ ይቐትሎ። ብሓደ ገጽ ተሓጒሱ ብሓደ ገጽ ሓዚኑ ቆስሉ ክንከባኸብ ከም ዘለዎ ፈሊጡ ንገዝኡ ይምለስ። ኣብ ሓደ ክሊኒክ ሓደ ዶክተር ቆስሉ ብደንቢ ገይሩ ምስ ሰፈየሉ ጽረ ቃንዛን ካልኦት መድሓኒታትን ሂቡ ይሰዶ። በቲ ወገን ሚክና ኣሚል ናብቲ ተኹሲ ዝተፈጠረሉ ቦታ ተጠናኺሮም ይምለሱ። ኩሉ ሰብ ሞይቱ ዋላ ይጽናሕ ደኣ እምበር እቲ ሓሽሽ ማንም ስለ ዘይወሰዶ እቲ መጺኡ ዝተኮሰሎም ሰብ ካሊእ እዩ እምበር ናይ ሓሽሽ ጉዳይ ኣይኮነን ኣምጺእዎ ኢሎም ይሓስቡ። ናብቲ ከተማ ንማርክ ክእልሹ ይምለሱ ኣለዉ፣ ንሱ እውን ሞይቱ ይጸንሖም። ናይ ማርክ ሬሳ ከልዕሉ ድንን ይብሉ ኣለዉ፣ ኣብ እግሩ ሃሪ ዘውደቓ ወረቐት ይርእዩ። ኣልዒሎም ከንብብዋ እንከለዉ እውን ሽሙን ኣድራሽኡን ዝተጻሓፈላ ናይታ ቀለበት ዝሸጠላ ደረሰኛ። ሚክና ኣሚል እዚ ኩሉ ዝገብረና ኣሎ ሰብ እሱ ተኾይኑ ቀልጢፍና ክንእልሾ ኣለና ብምባል ናብ ገዝኡ ክኸዱ ይውስኑ። መጀመርያ ግን ናብቲ ዕዳጋ ከይዶም ነቲ ናይ ሃሪ ቀለበት ዝገዝእ ሰብኣይ ብዛዕባኡ ዝፈልጦ ኩሉ ሓበሬታ ይሓትዎ። በቲ ወገን ሃሪ ኣብቲ ዳኽሽነ ደው ኢሉ እንከሎ ኤማ ናብ ናይ ገጠር ገዛኣ ክትከይድ ምዃናን እንድሕር ደኣ ደልዩ ክመጽእ ከም ዝኽእልን ነጊራ ኣድራሻኣ ኣብ ወረቐት ጽሒፋ ትገድፈሉ። ኤማ ሓዲጋቶም ምስ ከደት ግን ብዙሕ ከይጸንሑ ሚክና ኣሚል እንከይተጸበዮም ይመጽዎ። ሚኪ ሽጉጥ ጠቂሙሉ እንከሎ ሃሪ ንኣሚል ኢዱ ነኺሱ ካብቲ ዳኽሽነ ኣምሊጡ ናብቲ ቤተ ክርስቲያን ይኣቲ። ናብ ምህራሱ ተመሊሱ እታ ሓቢእዋ ነበረ ሽጉጥ ሒዙ ንኽገጥሞም ይምለስ። ግን ኣሚል ተሓቢኡ ጸኒሑ እታ ሽጉጥ ካብ ኢዱ ምስ ኣውደቐሉ ካብቲ ቀዳማይ ደብሪ ሸንድዩ የጽድፎ። ብዝገርም ኩነታት ሃሪ ኣይሞተን፣ ካብቲ ዝወደቐሉ ተሲኡ እናተኮስሉ ካብቲ ቤተ ክርስቲያን የምልጥ። ንሃሪ ጎዮም ከም ዘየርክቦ ስለ ዝፈለጡ ብዛዕባኡ ንምፍላጥ ክሕግዞም ዝኽእል ነገር ተሃልዩ ምፍታሽ ይጅምሩ። ኣብ መንጎኡ እውን ናይ ሃሪ ደብዳቤ ይረኽብዎ። በቲ ወገን ሃሪ ንኣንደርሰን ከማኽር ክድውለሉ ይፍትን፣ ግን ስልኩ ይሰርሕን ዘሎ። ደጋጊሙ እናሞከሮ እንከሎ ኣሚልና ሚኪ ንኣንደርሰን ኣብ ሓደ ወንበር ኣሲሮም ላምባ እናፍሰስሉ ንርኢ። ላይተር ወሊዖም እንተየቃጸልናካ ብዛዕባ ሃሪ ኩሉ ትፈልጦ ነገር ንገረና ይብልዎ። ኣንደርሰን ብዛዕባ ሃሪ ጌጋ ሓበሬታ ክህቦም እንከሎ ፈሊጦምዎ እንከየቃጸሉ ብሽጉጥ ተኩሶም ይቐትልዎ። ሃሪ ንኣንደርሰን ክረኽቦ ስለ ዘይከኣለ ረኺቦምዎ ኣለዉ ማለት እዩ ብዝብል ፍርሓት ናብ ናይ ወለዱ ገዛ ይኸይድ። ኣብኡ እውን ንእሽተይ ሓፍቱ ክሪስቲ ይረኽባ። ክሪስቲ ናብ ውሽጢ ገዛ ኣትያ ኩሉ ቆስሉ ምስ ሓከመቶ እዚ እኹል ስለ ዘይኮነ ናብ ሆስፒታል ንክኸይድ ትነግሮ። ሃሪ እውን ካብ ዝደቀሰሉ ተሲኡ ስድርኡ ምስ ዝቐተሉ ሰባት ኲናት ከም ዝጀመረን ናብዚ ክመጹ ስለ ዝኽእሉ ንዝተወሰነ መዓልታት ሓዲጋቶ ንኽትከይድን ይነግራ። ክሪስቲ እውን ዘረብኡ ሰሚዓ ኣብቲ ዝቕጽል መዓልቲ ሓዲጋቶ ትኸይድ። ሃሪ ናብቲ ሰበይቱን ጓሉን ዝተቐተላሉ ቦታ ይኸይድ። ኣብኡ ኮፍ ኢሉ ንስድርኡ እናዘከረ እንከሎ ኣቦኡ ይመጾ። ብዛዕባ እቲ ሓደጋ ምስ ሰምዐ እውን ሒዝዎ ነበረ መሳርሕን ጠያይትን ኣቐቢሉ ንተግባሩ ሓላፍነት ንኽወስድ ነጊርዎ ይኸይድ። ንምሸት እውን ሃሪ ሱፉ ተኸዲኑ መሳርሒኡ የዳሊ። እቶም ክልተ ቀተልቲ ከም ዝመጽዎ ርግጸኛ ብምዃን፣ ሚኪና ኣሚል ሳልሳይ ርእሶም ናብቲ ናይ ወለዱ ገዛ ይመጹ። ናብቲ ዝነብረሉ ገዛ ኣትዮም ተበቲኖም ምእላሽ ይጅምሩ። ክረኽብዎ ስለ ዘይከኣሉ ግን ኣሚል ኣብቲ ገዛ ሓዲጎም እቶም ክልተ ናብቲ ሕርሻ ይኸዱ። ኣብኡ ኮፍ ኢሉ ኣፍንጭኡ ሒዙ ምድማዩ እናረኣየ እንከሎ ጥውይ ይብል ኣሎ። ሃሪ ኣብ ቅድሚኡ ደው ኢሉ ይጸንሕ። ሃሪ ተኲሱ ንኣሚል ይወቕዖ። ኣሚል ግን ኣይሞተን፣ ተሲኡ ናብ ሽጉጡ ይጎዪ። ሃሪ እውን ደጊሙ ምስ ወቕዖ ይመውት። እቲ ተኹሲ ሰሚዑ ፈሪሑ ዝነበረ ሚኪ ገና ከይተንቀሳቐሰ ሃሪ ናብቲ ሕርሻ ከይዱ ንዕኡ እውን ይወቕዖ። ምሟቱ ከረጋግጽ ቅርብ ምስ በሎ ከይሞተ ጸኒሑ ኢድ ንኢድ ይጋጠሙ። ሃሪ እታ ሽጉጡ ምስ ወደቐቶ ኣብ ቀረባ ዝጸንሐቶ ካራ ኣልዒሉ ንሚኪ እግሩ ይወግኦ። ሚኪ ከምልጥ እናሞከረ እንከሎ ናብ ልዕሊኡ ብዙሕ ነዳዲ ይፈሶ። ሃሪ እውን እታ ዕድል ተጠቒሙ ይነድድ ናብ ዝነበረ ሓዊ ብበትሪ ወቒዑ ንሚኪ የውድቖ። ሚኪ እውን ብሓዊ ተቓጺሉ ይመውት። ሃሪ ንኹሎም ቀቲለዮም እየ ኢሉ ቀሲኑ እናተንቀሳቐሰ እንከሎ እቲ ሳልሳዮም ሽጉጡ ጠቂሙሉ ይሪኦ። ሃሪ እውን ርግዕ ኢሉ ወዲእና ኢና ኪድ ገዛኻ ኢሉ ነቲ ወዲ ይዛረቦ። እቲ ፈሪሑ ዝነበረ ሳልሳይ ወዲ እውን እታ ሽጉጥ ሒዝዋ እናጎየየ ሓዲግዎ ይኸይድ። ሃሪ ንኹሎም ቀቲሉ ምስ ወደአ ናብቲ ገዛ ተመሊሱ ዝፈትያ ደርፊ ወሊዑ ይሰምዕ። ሰበይቱን ጓሉን ብሰላም ደቂሰን ብሓሳቡ እናተረኣዮ ከይዶም መቓብረን ኮፍ ይብል። ሃሪ ናብታ ኤማ ዝዓደመቶ ናይ ገጠር ገዛኣ ከይዱ እናረኸባ እናረኣናዮ እዚ ፊልም ይውዳእ። ፈቲኹምዎ ክትኮኑ ተስፋ ይገብር። ሓደሽቲ ኮንኩም ንቻናልና ሳብስክራይብ፣ እዚ ቪድዮ እውን ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።